نمبر 2 multiply زخونه ነገር ከተፈርድ خليኻ ናይ ምፍራይ ክእለት ክልወካ غልዩ ከተባዝሖ ክሳብ ዘይከኣልካ ግን ኩሉ ግዜ ድኻ ክትከውን ኢኻ this is very important ንሓደ ነገር ከተፈርድ خليኻ ሓደ ነገር ክሰርሕ ትኽእልኻ ኣባዝሕካ ክሸጦ ክሳብ ዘይከኣልካ ግን ወላ ሓንቲ ትርጉም ከምፅኣልካ ኣይከይኒ እዚኣ ድማ ኢና ብዙሕ ግዜ ንስሕታ ሓንቲ ነገር ነፍሪ ንሽተይ ነገር ነፍሪ ናይ መብዛሕ ዓቕምና ግን ትሑት እዩ ኣብ ኣፍሪካ ተመሊስና ንራእዮ መብዛሕትኡ ሰብ ክእለት ኣለዎ እዩ ነገራት ክሰርሕ ይኽእል እዩ ናይ መብዛሕ ክእለትና ግን ኣዝዩ ድሩት እዩ ከነባዝሖ ስለዘይንኽእል ድሩት ዓቕሚ ዘለና ብድሩት ዓቕምና ድማ ኣብተን ድሩት ናይ ዓንጥራይና ደጋገምና ንኸይድ ስለዚ ዝኾነ ዓይነት ንስኻ ተፍርዮ እታ ቀንዲ ኣገዳሲት ነዚ ኩሉ ኣብ ዓለም ዘለዎ ካምፓኒታት ሒላቶም ዘላ ፕሮዳክት ወይ ሓንቲ ንብረት ምፍራዮም ኣይኮነትን ንሳምሶንግ ግዚ እዛ ኤርፓድስ ነዚያ ምፍራይ ኣይኮነትን ዕዊታቶም ነዚያ ከራብሕዋ ምኽኣሎም ይዕዊትዎም እዚያ ዘግርዋ ግዜ ዝኾነ ነገር ከተፍርሕ ዓቕሚ ከልወካ ኸልዩ ከተራብሖ ክሳብ ዘይከኣልካ ግን ኩሉ ግዜ ድሩት ነገር ይክልወካ ስለዚ ነፍሲ ወከፍ ከነፍርዮ ኢልና ንሓስብ ዘለና ንኸነራብሖ ክንፅዕር ክንክእል ኣለና ቀደማነ ኣብነት ክበኩም ኮርስ ክጅምር ከለኹ ንነፍሲ ወከፍ ሰብ በይኑ ይምህሮ ነይረ በይኑ ኣምፅየ ይሕግዞ ነይረ እዚ ግን ከቢድ እዩ ምክንያቱ ግዜ ናተይ ድሩት ስለ ዝኾነ እንታይ ገብር ወሲነ ድሕሪኡ ኢንተርነት ተጠቂመ ብሓደ ገይረ ናብ ብዙሓት ዋላ እዚ ንዓኹም ዝቦ ዘለኹ ሳላ ቴክኖሎጂ ድሃሉ እምበረ ነዚ ነፍሲ ወከፍ ሰብ ክመኽሮ እንደዝኽእል ነይረ ኣይክገብሮ ይክእልኒ ኣይከኣልኒ ነቲ ቴክኖሎጂ ተጠቂመ ግን ናብ ብዙሓት ከም ዝበፅሕ ንገብር ኣለና ማለት እዩ ስለዚ ነቲ ትሰርሖ ነቲ ተፍርዮ ነቲ ክእለትካ ናብ ብዙሓት ከም ዝበፅሕ ንኽትገብር ኣገዳሲ ስጉምቲ እዩ ናብ ብዙሓት ክሳብ ዘይበፅሐ ኩሉ ግዜ ንክትዓቢ ብቁጠባ ንኽትቅየር ኣይትኽእልኒ ኢኻ ክንዲ ምንታይ ክእለት ኣለካ እዚኣ ተቐንዲ ንዓና ተኣስየና ኩሎም ዞም ካምፓኒታት ትሪእዎም ዘለኹም ከማዮም ገይሮም ተዓዊቶም ሓንቲ ፕሮዳክት እዮም ዘፍርዩ ፕሮቶታይፕ ትበሃል ነታ ፕሮቶታይፕ ለይትን መዓልትን ሪፋይን ይገብሩላ ይዕርዩላ ቴስት ይገብርዋ ኣብ መወዳእታ በቃ እዚኣታ ንደልያ ፕሮቶታይፕ ዝበለሽዑ እንታይ ይገብሩ ኣሰምብሊ ላይን ዝበሃል ኣሎ ፋብሪካ ዓብዪ ይፈጥሩ ኣብቲ ፋብሪካ ኣብ ውሽጢ ሰብ ደቃይቕ ከም ትፈሪ ይገብርዋ ማለት ድሕሪኡ ብሚልዮን ስኮፕ ኮይና ናብ ሰባት ብዝተፈላለየ ሕብሪ ብዝተፈላለየ ገለ ገይሮም ኦፍኮርስ ናብ ሰባት ከም ዝበፅሕ ይገብርዋ እዚኣ ድማ እዚኣ እያ ትጎድለና ብዙሕ ግዜ ወላ ክእለት ዘለና ሰባት ኣራቢሕና ናብ ዕዳጋ ናይ ምብፃሕ ዓቕምና ትሑት እዩ ከምኡ ድማ እቲ ነፍርዮ ነገር ቤዚክ ሓደ ትሑት ደረጃ ንድሕር ኮይኑ ውሑዳታዊ ዘለዎ more sophisticated ክእለትና እናዓበየ ተመክሮና እናዓበየ ነቲ ፕሮዳክት ናትና sophisticated ብርትዕ ዝበለ ዓብዪ ቫልዩ ዘለዎ ቫልዩ ናቱ እናወስኸ እንድሕር ኸይዱ ኣታዊታትና መክሰብና እናዓበየ ይኸይድ